ሰላም ሰላም፣ ክቡራት ኣሕዋት ሰላም ንዓኹም ይኹን። ካብ ጆስ ያስደነን ክቡራት ኣሕዋት እምበኣርከስ ሎሚ ሒዘልኩም መፅእ ዘለኹ ተስሕቀኩም ትኾን እያ፣ ግን ኣብ መዓልታዊ መነባብሮና ንጥቀመሉ ከም ምፅራይ ዝኣበየና ብከመይ ጌርና ነፅርዮ። ንኣብነት መብዛሕትና ሕጂ ገሌና ስኮብል ክንህሉ ንኽእል፣ ገሌና እውን ምስ ሓዳርና ክንህሉ ንኽእል፣ ገሌና ከዓ ንፈልጦ እቲ መፅረይ እዩ ንህሉ ንኽእል፣ ገሌና ከዓ ደይ ንፈልጦ ክንህሉ ንኽእል። ሕጂ ብሕፅር ዝበለ እንታይ ሒዘልኩም መፅእ ዘለኹ ዘን ትሪእዎን ኣለኹም ሰለስቲአን እዚአን መፅረይ እየን ሰለስቲአን እዚአን። ንኣብነት ሕጂ ሓፂን እንዳ ሓፀብና ከለና ዝኾነ ክሪኢኩም እንዳ ሓፀብና ከለና ከምዚታት ይምረት ንበል። ንኣብነት ቁርብ እንታይ ሽ ምፅራይ ኣብየና ደይኮነስ ከምዚ ይፍሕሹ ሕጂ ንዕኡ ከም ንፈልጦ ማለት እዩ ፋሕፊሕና ገለ ከነብሎ ኢና ንፍትን ገሌና። ንኣብነት ከምዚ ትሪእዎ ዘለኹም እዚ ሻሂ መፍልሒ ማይ ውዒ መፍልሒ ማለት እዩ ብውሽጡ እንታይ ሽሙ ይገብር እዩ ብውሽጡ እ ከምዚ ካልክ ይገብር ከምዚ ይፍሕሹ ፃዕዳ ከምዚ ሓምኩሽቲ ዝመስል ይገብር ንዑ ከዓ ብከመይ ጌርና ነልግሶ ማለት እዩ። ከምዚ ንኣብነት ሕጂ ከምዚ ትሪእዎ ዘለኹም በዝረኣይዎ ከምዚ ንኣብነት ከመይ ጌርና ነልግሶ ማለት እዩ። እንደገና ኣብ መዓልታዊ ድስቲ ሕጂ እዚ ክብለኩም ከለኹ ወላ ንድስቲ ድስቲ ልክዕ ከምዚ ዓይነት ሓፂን ከምዚ ዓይነት እንታይ ሽሙ ሓፂን ስለ ዘለዎ ኩሉ ሓደ ዓይነት እዩ። ድስቲ ሓፂብካን እዚ ሓፂብካን ግን ብሓፈሻ ክሪኦኩም እየ ብከመይ ይፀር ማለት እዩ። ብቀሊል መንገዲ ከይፋሓፋሓካስ ብከመይ ጌርካስ በዚአን ሰለስተ እዚአን ይፀርያ በዘን ዘርእየኩም ዘለኹ ማለት እዩ ከመይ ገይሩ ይፀሪ። እንደገና ፀብሒ ንስኽ ትተሉ ንኣብነት ሕጂ ብዚ ክንሪኦ ኣለና ዚ ንስኽ ትተሉ ፀብሒ እዚ ትምድጃ ብኤሌትሪክ ይኹን ብኤሌትሪክ ትሰርሕ ይኹን ብሓዊ ዝሰርሕ ኸ ከመይ ጌርና ነፅርዮ ካብዚአን በን ጌርና ነፅርዮ። ንኣብነት ሕጂ ናብዚ እንድሕር መፅአ ኣጋጣሚ እዚኣ እኳ ከምዚ ስክሪን እያ ከምዚ ታች ስክሪን ዓይነት እያ እዛ ምድጃ ከም ዝረአያ ዘለና ግን ወላ ብዚ እውን እንታይ ሽሙ ይሕዚ ሓደሓደ ግዜ እቲ ማይ ኣብነት ፀባ እንድሕር ኣፍሊሕኻ ይፈስስ ንደጋ ይወፅሞ ዓፍራ ኸውን ሕጂ ንዕኡ ከዓ ልክዕ መፅረይ ጌርካ ኢካ ተፅርዮ። ኣብዚኣ ድስቲ ስኽትት ኣብዚኣ ድስቲ ስኽትት ኣብዚኣ ድስቲ ስኽትት ኣብዚኣ ድስቲ ስኽትት ማለት እዩ ኣብ ኩሉ። ግን ከመይ ጌርና ነዚታት ነፅርዮ ከምዝብለኩም ዘለኹ ከም ትሪእዎ ዘለኹም ከመይ ጌርና ነፅርዮ ሓቢርና ክንሪአ ኢና። ቅድሚኡ ግን ቅድሚ ናብቲ ጉዳይ ምእታዊ ከምቲ ኩሉ ግዜ ብጣዕሚ ደመስግነኩም ማለት እዩ ነቶም ሸር ንዘይበፅሖም ተብፅሕሎም ዘለኹም ላይክ ኮመንት ሃናፂኹን ነቐፌታ ትህቡ ዘለኹም ብጣዕሚ ደመስግነኩም ካብ ብልቢ ዘመስግነኩም ነዛ ቻነል ኣብ ምዕባል ዓብ ተራ ዝፃወት ዘለኹም እምበኣርከስ ሕጂ ናብኡ ክንኣቱና ከመይ ጌርና ንብረትና ነፅርዮ ከይፋሓፋሓና ከመይ ጌርና ኣውቶማቲካሊ ነፅርዮ ብመፀረይ ንብረት ጌርና ማለት እዩ ከሪኦኩም እየ ናብኣ ክብለኩም እየ ሕጂ ሕጂ እምበኣር በዚኣ ክንጅምር ኢና። ምክንያቱ ከም ዝበልኩኹም እቲ ውሽጢ ዘለዎ ሰበባን ይመስል ንሕጂ ብቐፃሊ ብበራድ ንፈልጦን ኢና ፅቡቅ ጌርና በራድ እንድሕር ተፍልሕ ኮንካ ቐፃሊ ከምዚ ሰበባ ድመስል ከምዚ ኣቐዲመ ዝረኣኹም ይሕዝ እዩ። ነዚ ግን መብዛሕትና ንፍሕፍሖ ኢና ከምዚ ጌርና ንኣብነት ከምዚ ደሪኤኩም ዘለኹም ከምዚ ስፖንጅ ጌርና ንፍሕፍሖ ምፅራይ ኣብየና ሓደሓደ ይፀሪ ደይ ቅድም ወላ ኣብ ዓድና ከለና ኣብ ኤርትራ ገለገለ ሓምኩሽቲ ንእትወሉ ነርና በራድ ንበላ ድሓ እዚኣ ወይ ድስቲ ነዚ ግን መፅረ ኣለዎ እንታይ እቲ መፅረ እዩ ተይልና እዚ ትሪእዎ ዘለኹም ከምዚ ኣቅሪበ ዝሪኤኩም ዘለኹ ማለት እዩ። እዚ ኣብ ዝኾነ ሱፐር ማርኬታት ኣሎ ኣብ ዝኾነ ኣብ ዝኣተኻይ ሱፐር ማርኬት ኣሎ ኣብ ታሕቲ ፅሒፋ ክገድፈልኩም እየ ፅሒፈልኩም እውን ኣለኹ። እዚ ኤሲ ራይኒጋኒ ዝበሃል በብናቱ ኤሲ ሺዲ ዝበሃል በብናቱ ቋንቋታት ኣለዎ ብኾነ ዓዲ እንድሕር ጌትካ ኣብታ ትነብረላ ናይታ ትነብረላ ሃገር እዛ ኢስስኣይጂ ደላ እንድሕር ሂብካ እታ ልክዕ ሳክ ተምፃልካ እያ ማለት እዩ። ሕጂ ነዚኣ እንታይ ንገብራ ኩሉ ግዜ እዚኣ ከም ትሪእዋ ዘለኹም እዚኣ እታ መክደና ኣለያ በታ መፍልሒት እያ ክጅምር ብድሕሪ ናብቲ ካልእ ክከይድ እያ ማለት እዩ። እዚ ክልቲ ናይ ካሊእ ነዚኣ ንመፅረይ ግን እዚኣ ኢና ንጥቀም ማለት እዩ። እዚኣ ንመፅረይ ንውሽጣ ንክትፀሪ እዚኣ ዘረእኹም ንጥቀም። ሕጂ እንታይ ንገብር ነዚኣ ኩሉ ግዜ እታ መክደን ኣብ ከፊትና ማለት እዚኣ ገብረላ እንዲ ሕጂ ምስ ገበርናላ እዚኣ ከይትኸድምዋ ምክንያቱ ፈሊሑ ንላዕሊ ስለ ዝወፅእ ማለት እዩ። ከሪኦኩም ሕጂ ተኸተልኒ ሕጂ እቲ ማይ ከዓ ኩሉ ግዜ ከም ትሪእዎ ዘለኹም ማይ ማዕር ክንደይ እቲ ሰበባ ድርእስ ማዕር ክንደይ ይበፂሑ ዘሎ ንኣብነት ሕጂ ሰበባ ኣብ ላዕሊ በፂሑ እንድሕር ነይሩ
تمايك كساب زلعلت بزحمة كسابتا عقن سبب هذا اللوام مالتي حجر ايوا نخر اكمله درو عدالي اللخو تي ماي مالتي اجي نزي انت هنا نقبر لها نزي انا خفتا كم تريو على اللخو اغريب اخريكم تبو غير نزي انا خفتا مش شعو كم تريو على اللخو قربينا نقبر لها بوزح نقبر لها نينا مالتي حجي كم تريو على اللخو غير لها اللخو حجي كم يخقبر تخطولنيهم حجي خمس دري الى لنا حجزي عفراس لو زخونه ازي ولا مسجز اخو موتري وياهم كمزي لمي متيتي كمزي لمي لمي دي دتعم ولا مالت ولا تشونو مالتي كمزي ناي لمين كوما عينيتي حجي نزيا كم تروا لهم غير لا لهم كلتا غزي تيت تيت ابيلكم تولا مالتي بوزح بوزح حيدلني قرب ترى خات تيت تيت ابيلك تولا شعو سوكيت ابوتا اتي خا حجي خمس دري لكم مخدن كيتخدموا معناتو تعفرنا في الحس لزوت ندغنا تعذب نحجي يطفى اخو ولا عا خطفى اخو ولا عا حجي واللي عالو خمس تري وار لهم رايو واللي عالو تولعوا انت شوفهم مالتي حجي كفلعي حجي نكتلو كفلعي رايو دمت قبر على مالتي حجي كل غزي تماين لعل عند حرمتي نطفى ماليش نها قرب نولع نطفى ماليش نها قرب نولع نطفى مالتي حجي نكتاتل انت انت مسرح كم توضح مالتي حجي خمس تري وار لهم رايو اغري بخريكم رايو يغير الله انت اشوم كم تري وار لهم رايو تي عفران لا خونا متاع الاجران عفرا خونا لا قدم اقديم عفرا يكون انت اي جدم عفرا خونا رايو جنا غمت ان لعل غمت خفتن كنت بينا حجي خمس تري وار لهم قرب كلتا كلتا ثلاثه دقائق ني دوسر حجي رايو رايو بز خريكم يفلح له يفلح له خمزي انت شو مقبر له يسرنا قال له راي وحجي قصنا ها قرب تنقق نبل مخنياته قصنا نابز انت شو مقبر يبنا مخنياته زي مصري كيميكال سلا زخونه تنقق نبل قصنا راي وحجي راي و كوت سدل لون لعلي تري لهم يجي كل غزي عند حر لعل كوت سدل لي كم تري لكم ندفع مالتي زي ثاني هنا خلينا نولع راي وحجي وات له راي و راي و ندفع حجي خم دولكم اطفي يا مليسه خا حجي يولع خا مليسه كلتا سلسته غزي كومن قبرا كلتا سلسته غزي مس قبرنا شي ودي الله نوردو مالتي حجي رايو كلا غزي خا رايو تمص تمص قلتي فات مص خلا نطفى كي مص خلن لعل مالتي عفرا سلسته مص مالتي حجي رايو نطفى كوردي كلتا سلسته غزي هنا نولع بيحري ودي الله مالتي اجي مليسه خا ولعه رايو كتمتيا يدفع مليسه شو يدفع قنا نلع الخيفه سس كل ما يجي خمد الور لهم كفسس دل مالتي تفسيسو نابز سلا زورد مالتي كلتا سلاستا كساب اربعه تغزي اخلي بدحري ودي خلاها ما يطراينا نقبر الاخر ياكم بقدم تخكل تخطل يرايكم سلا دلو يجي رايو مليسه رابعيت انا مودا تاع خمد قبره تتمتص بها شو يدفع مالتي قنا خيفه سس كل مالتي جنزي تاين قبرو نخعوه مالتي ابي نخعوه ابتي مخعوي مالتي جزئين نقول نخ قبرين نحن متان خرعينا مالتي جرايوا نزيا نزي يلقسو مالتي ويا ترايو حج عفرا يزي كل جزي خا دحر كم ديالنا زوح الماي زي خبلك قرب نقبرو لهم كل علينا مالاتو تي تبو غوما خون خيل ولا غوما خلو نزي حوي كلا خلني كيما كخ كن نزخون النجر تبوي كوم يوم قالوا لها ولا تم فلاتات قرب مايك تقبر لك عن بخا جميل سخاف قبر الله مالتي مثلي مثل ورد لكم مالتي مليسة يلغلغا قرب كامل يسا قبر الله حجي كل قزي خمت بولكم إزي كيميكال سلزو خانا كالا اي قزي خاني ما ينملع حجي نزي عرايوا نزي حجي كمزي ما ينملع مالتي حجي كمزي تريوار لهم مليع لهم قرب كمان الله عفرا قلنا حن نغطر يا إلي حجي انت عشم تقبر لهم نجي رايوا قرب ولا لحن كبر لا مغناتو
ጥምቦ ስለዘይኮነ ማለት ነው። ኦኬ ጀነዚ አኻ ኑላ ማለት ብጽሪ ማጊርካ ሐንሳብ ክትልቁልቁ አለካ ማለት ከምልልኩም ኬሚካል ስለዘኾነ እዚ ክልቁልቁ ደም ናብነት ሕጂ ከምዚ ጽሪና ኣው ኸለና ጥራይ ድሕር ገዲፍና ከም ገለ ኽብል ወይ ሕዋትና ወይ ቆልዕት ለምና ደቀና ድሕር እንታሽም ጌሮምሉ ኬሚካል ትጣዕሙ ደምፅ ማለት ስለዚ ሓንሳብ ከዓ ከምዚ ጌርና ነቶም ባክተርያ ኣብኡ ዘለዉ ክጠፉ ከም ዝኽእሉ ነፅሪ ኣለና ማለት እዩ ናይ መወዳእታ ማለት ብድሕርያ ወዲያ ማለት እዩ እጅ ከም ትሪኦ ዘሎ ምርኣዮ ይፈልሕ ኢሎ ምስ ፈልሐ ሽዑ ይኽዑ ወዲ ኣለኹ ጥራይ ኖርማል ማይ ዝውሕል ገይረ ዓፂበ ኮፍ ብላ ምክንያቱ ወፂኢ ትኡ ዝነበረ ብሙሉ ወፂ ወላ ርኣይዎ ትሪዎ ኮይኦም ድሕር ደጊኹም የለን ብታሕቲ ወላ ሓንቲ እንታሽመ የለን ሕጂ ከምዚ ዝበልኩኹም ቁርብ ፅፅ ኣቢልና ኩሉ ግዜ በዚ ጌርና በዚ ዘርኣኹም በዚ ጌርና ንሓጮ ማለት እዩ ሕጂ ነዚኣ ሳብ ትፈልሐ ፅቢያ ምስ ፈልሐ ትኽዕዋ ማይ ኖርማል ገይረ ልቕልቕልቕብላ ብደጊኣን ብውሽጢኣን ወዲያን ሽዑ ተለለየ የፍልሓላ ኩሉ ግዜ ተዋሓደ ኣብ ወርሒ ክልተ ግዜ ገለ ብከምዚ ገርና ክንሓጥቦ ኣለና ክጠር ንብረትና ማለት እዩ ምክንያቱ ቀፃሊ ሰበባ ስለዝሕዝ ብውሽጢ ማለት እዩ ናይ ማይ ናይቲ ቀፃሊ ነፍልሖ ፃዕዳ ሰበባ ይሕዝ ማለት እዩ ስለዚ ነዚኣ ትመስል ነዛ መፅረያ ደጊመ ክሪአኩም እዚኣያታ መፅረያ ከም ትሪእዋ ዘለኹም ማለት እዩ ኣብ ታሕቲ ከዓ ገዲፈልኩም ኣለኹ እቲ ሊንክናታት ኣበይ ኣብ ዝኾነ ሱፐር ማርኬት ንዝርከብ ብዝያዳ ግን ሽማ ገዲፈልኩም ኣለኹ ማለት እዩ ሕጂ ናበይና ክንከይድ ናብ መፅረይ ናይ ዝሓፂነ መፂን ድስቲ እዚኢታት ወይ ከዓኒ ዝንበልዓሉ ማለት እዩ ወይ ከዓኒ ሽቓቅ ንሕፀበሉ እቲ ከርእኩም እየ ሕጂ ናብኡ ከይደ ሕጂ ነዚአ ዝበልኩም ርኣይ ሕጂ ነዚኣ ሕጂ እዚኣ ንጥቀም ማለት እዩ ሕጂ እዚኣ ነአ ናይ ተፅረየልና እንድሕሪ ኢልና ርኣይዋ ኣብዚ ከማ ትነግረና ኣላ ከም ትርእዋ ዘለኹም ኣብዚ ቪስ እንዲ ዝበሃል ነዚ ፃዕዳ ነዚ ከምዚ ማለት እዩ ነዚ ትርእዎ ዘለኹም እንደገና ከዓ ነዚ ኣብ ከምዚ መብዛሕትኡ ሕጂ እንድሕርኢናዮ ፃዕዳ ነገር ከምዚ እንታይ ሽሙ ይሕዚ ቆቁርብ ፃዕዳ ይሕዝ ወይ ከዓኒ ድሕርኢናዮ ከዓኒ በዚ ብውሽጡ ከዓኒ ይሕዝ በዚ እግሪ ወይ ከዓ ኣብዚኢታት ጫፍጫፉ ከዓ ይሕዝ ኣብዚኢታት ከዓ ይሕዝ ኣብዚኢታት ከም ትርእዎ ዘለኹም ኣብ ናይ ባደቫነ እንድሕራሊና ከዓ ከም ትርእዎ ዘለኹም ከዓ ባደቫና ከዓኒ ልክዕ ቲ ሓፂን ከዓ ነፅርየሉ ማለት እዩ ሕጂ ኣብ ናይ ክሽነ ከዓ ከም ዝደርአኩም ዘለኹ ከዓ ነቶም ብፍላይ ከምዚ ዓይነት ዘለኩም ድሕር ኮይንኩም ከዓኒ ብምሉእ ነቲ ፃዕዳ ድሉ በዚ ነፅርዮ ማለት እዩ ንፃዕዳ ነፀሊም ደይኮነ ነታ ፃዕዳ ነቲ ማእከላይ ፃዕዳ ማለት እዩ ሕጂ ነዚ እንታይ ኢና ንገብሮ ኩሉ ግዜ ኣብ ስፖንጂ ድመስል ንኣብነት ሕጂ ከርእኩም ድሓን ሕጂ ኩሉ ግዜ ንበል ኣብ ስፖንጂ ከም ትሪእዋ ዘለኹም ድሓን ከምዚ ጌርና ትሪእዎ ዘለኹም ከምዚ እዚኣ ንኸድና ሕጂ ኩሉ ግዜ ነዚ ከም ስፖንጂ ጌርና ነዚ ብምሉእ እዙ ወላ ብታሕቲ ማለት እዩ ከም ትሪእዎ ዘለኹ ማለት እዩ ሕጂ ብልጭ ክብል እዩ ትሪእዎ ኢኹም ኣጋጣሚታ ስፖንጂ ኣብቲ እንደ ረሲዕያ ኮይነ ብዝኾነ ድሓን ከምዚ ጌርና ራይዎ ነዚ ካ ቁሩብ ከምዚ ንገብረሉ ኩሉ ግዜ ኣብቲ ሓፂን ዘለዎ ማለት እዩ ትሪእዎ ኣለኹም ብዙሕ ምፍሕፋሕ ድልካ እንድሕር ከምዚ ጌርካ ኣለዎ ሓንቲ እንድሕር ከምዚታት ዘይብልካ ግን እንታይ ሽሙኢካ ትኸውን ከምዚ እንድሕር ጌርካ ግን ይፀሪ ማለት እዩ ኩሉ ግዜ ተሓፂብና ምስ ወዳእና ወይ ክጅምር ተርእናዮ ከምዝበልኩኹም ከምዚ ጌርና ኣብ ሓፂን ዘለዎ ማለት እዩ ሕጂ ነዚ ንክንደይ ከምዚ ንገርፎ መሲልኩም ንከባቢ ክልተ ደቂቕ ምክንያቱ ክበልዑ ክኽእል ኣለዎ እቲ ኬሚካል ስለዝኾነ ክበልዑ ክኽእል ኣለዎ ድሕር ተኽኢልና ከዓኒ ዝበለፀ ከዓኒ ወሓንቲ ንዓና ወሓንቲ ይገብረናኒ ግን ምናልባሽ ናይ ቆርበት ፀገም ዘለኩም ሰባት ንሕር ኣሊኹም ግን ኬሚካል ስለዝኾነ እንታይ ሽሙ ተጠቀምና ጓንቲ ተተጠቀምና ከምዚ ፕላስቲክ ከምዚ ናይ ጎማ ድመስል ፕላስቲክ ኣሎ ተተጠቀምና ፅቡቅ እዩ ምክንያቱ ዝበልዕ ከይበልዓኩም ማለት እዩ ገለገለ ሰባት ኣለና ናይ ቆርበት ፀገም ዘለና ማለት እዩ ብዝኾነ ከምዚ ኣየርና ክልተ ደቕ ንፅበያ ማለት እዩ ሕጂ ትሪእዋ ዘለኹም ክልተ ደቂቕ ተፀበየ እንታይ ንገብራ ሽዑ ማይ እጂ ኩሉ ግዜ ዝሕል ንብጥ ማእከላይ ማለት እዩ ጌርና ነፅርዮ ማለት እዩ ትሪእዎ ዘለኹም
ግን ከምቲ ዝበልኩኹም ኬሚካል ስለዝኾነ ብዝበለፅ እንታይ ሽም ተተጠቀምና ፅቡቅ እዩ እዚ ጓንቲ ተተጠቀምና ፅቡቅ እዩ ምክንያቱ ኬሚካል ስለዝኾነ ነቲ ቆርበትና እንታይ ሽሙ ዋላ ነዚ ክትገብርሉ ትኽእሉ ይኹም ንብምሉ ነዚ ፃዕዳ ትገብርሉ ብፍላይ ከምዚ ገለ ነገር ቀይሕ ነገር ወይ ክስብብ ድመስል ድሕር ደርኢ ኮይኑ ማለት እዩ ሕጂ ራይዎ ድሮ እኳ የብለጭልጭ ኣሎ ራይዎ ስሙ ዩ ነዚ ኣየፅንዖን እዩ ደቂቅ ኣየፅንዖን እዩ ከም ትሪእዎ ዘለኹም ኩሉ ኣብ ክሽነኻ ልክዕ ክሽነኻ ኣብ ክሽነኻ ነቲ ሓፂን ከምኡ ጌርናኻ ነፅርዮ ማለት እዩ ኩሉ ግዜ እዚ ክተጥድዎ ኣለኩም ምክንያቱ ከም ዝበልኩኹም ኬሚካል ስለዝኾነ ነቲ ከባቢ ምናልባሽ ነፂርዎ ከይከቦ ከምዚ ጌርና ነፅርዮ ማለት እዩ ሕጂ ራእይዎ ዓፅዋ እዚኣ ራእይዎ ንድሕር ትርእይዎ ኣለኹም ራእይዎ ብልጭልጭልጭ ብል ኣሎ ኣብዚ ሕጂ ኣቐዲመ እንታይ ክርኢ ፀኒሕ ከም ፃዕዳ ድመስል ክርኢ ፀኒሕ ሕጂ ግን ለጊሱ ራእይዎ ከም ትርእይዎ ዘለኹ ማለት እዩ ብልጭልጭ ኣብሎ ማለት እዩ ነዚ እዚ ከምቲ ድበልኩኹም እዚ እዚ ቪስ እዚ እዚ ከዓ ኣብ ኩሉ ድኳናት ኢና ንረኽቦ ኣብ ድኾነ ሱፐርማርኬት ኣለኩም እዚ ኣብ ድኾነ ኣብ ዳኣትኹም ንኣብነት ሊድል ኣልዲ ኤዲካ ኣብ ደስ ዝበለኹም እንዳ ኮስሞቲክ ወላ እውን ኣሎ ኣብ ደስ ዝበለኩም ኣሎ ከባቢ ቅርሽን 10 ሳንቲምን 9 ሳንቲም ኮሚታት ድሸጥ ብዙሕ እንታይ ሽሙ ይኮነ እዚኣ ከዓ ኣብታ ሊንክ ከዓ ገዲፈልኩም ኣለኹ ሽማ ከዓ ማለት እዩ ኩላ ሕጂ ምዚኣ ከምዚ ኣቐዲመዮም ፅልኩም ፅራሕኹ ክልተ ነገር እዮም ፅልኩም ፀኒሕ ሕጂ እዚኣ ነዚ ሓፂንን ነቲ ናይ ምድጃ ነፍልሓሉ እቲ ፃዕዳ ፃዕዳ ኣለሚኒየም ድመስሊ ኢለኩም ፀኒሐ ናይ ክሽነ ከዓ ንበይና ኣምፅኤልኩም ነረ እዚኣ ከዓ ንበይና እዚኣ ሕጂ ከይንጥቀመላ ኣብ ገፅና ንሕፀበሉ ከምቢዛት ኣብቲ ናይ ነፍስና ንሕፀበሉ ከይንጥቀመ ምክንያቱ እዚኣ ነቲ ፃዕዳ ብላዕሊ ተወሳኺ እዚ እንትሕር ምካድ ኣብይካ ብዚ ከዓ ትፍትነሉ ማለት እዩ ብዚ ከዓ ጌርካ ተፅርዮ ማለት እዩ ብዝበለፀ ግን እዚ ማለት እዩ ሕጂ እዚ እንታይ እዩ ከም ግቡእ ነቲ ናይ ውሽጡ እንዩ ከፅሪ ትግብኦ ግን ወላ ብደጋ ክትቀመሉ ትኽእል ኢኻ ከም ትሪእዎ ዘለኹ ኣብዚ ናይ ክሽነ ምኳኑ እውን ነግረና ኣብዚ ናይ ክሽነ ተፃሒፍሉ ዘሎ ማለት እዩ ትሪእዎ ኣለኹ ብዝበለፀ ግን ብቀዳምነት ግን ነዚ ጌርና ንፍትና ብድሕሪ እዩ ንድሕር ዓብና ናብዚ ንመፅ ማለት እዩ ሕጂ ድስቲ ከዓኒ ከምቲ ድበልኩም ከዓ ወላ ድስቲ ንድሕር ምፅራይ ዓብኩም ከዓኒ ኣይትፋሕፍሑዎ እንታይ ዳ በዚ ጌርኩም ከም ዝበልኩኹም ስፖንጅ ጌርኩም ጫፍጫፉ ከምኣት ጌርኩም ትለኺዋ ነታ ድስቲ ከባቢ ክልተ ደቂ ምስ ገበረትሽ ንገድፋ ማለት እዩ ብድሕሪ ድሕሪ ክልተ ደቂ በሊዕዎ ስለ ዘሎ ንሓፅቦ ማ ብልብጥ ዝበለ ማ ስለዚ ነዚ ይመስል ናይ ማይንሰትየሉ በራድና ይኹን ድስታትና ይኹን ወላ እዚ ናይ ሓፂነ መፂን ዘለዎ ናይ ክሽነታትና ይኹን ናይ ሸቃቅና ከመይ ጌርና ነፅርዮ ዝብል ነዚ ይመስል ብጣዕሚ እዛ ቪድዮ ንወዳት ጥራይ ኣይኮነትን ትምልከት ምክንያቱ ኣወዳት ውን ስኮብል ስለ ዘለና ማለት እዩ ቅሬታ ነዋልድ ዝብል ነዋልድ ጥራይ ኣይኮነን ድግባእ ኣዋልድ ጥራይ ንዕን ጥራይ ኣይንግደፉ ምክንያቱ ኣወዳት ቤናውን ንቕመጥ ስለ ዘለና ማለት እዩ ብዝኾነ ፈቲኹማ ክትኮን ተስፋ ግብር እዛ ቪድዮ ነቶም ንክበፅሖም ሸር ምግባር ኣይትሕመቑ ላይክ ሳብስክራይብ ምግባር ብዓብዩ ኣይትሕመቑ ኣብ ካልእ ቪድዮ ከዓ ካልእ ሒዘልኩም ክመፅእ እዛ ቻነል ናይ ኩሉኹም እያ እንደገና ኩሉ ዝተፈላለየ ዓይነት ኣሎ ዝበሃል ኣብ ሂወትና መዓልታዊ ሒዘልኩም እየ ዝመፅእ ብመሰረት ኮመን ፅሒፍኩም ለይ ዘለኹም ብፍላይ ነዞም ናይ መኪና ንምሃር ዘለና ኣጋይሽ ንኹን ወላ ነባራት ንኹን ብዛዕባ ናይ መቀያየሪ ኣቑሑት ብዙሕ መደብ ሰሪሐ ኣለኹ ከምቲ ርእቶኹም ገሌኹም ቻነል ናይ መኪና ጥራይ ንበይኒ ንክፈተልና ናይ ኣቑሑ ትብሉን ኣለኹም ሓሳባት ካብ ኩሉ ክወስድ ደልየ ስለ ዘለኹ ሕቶ ክቅርበልኩም እየ ሕራይ ንድሕሪልኩም ሽዑ ናይ መኪና ንበይኑ ክገብረልኩም እየ ማለት እዩ ብዝኾነ ኣብ ቀፃሊ ቪድዮ ብካልእ ክሳብ ንራኸብ ወድሓንኩም ሰሰናይ ንዓኹም ባይ ባይ